ሰላም ሰላም ተኸታተልቲ ልቦና ሜድያ፣ ተስፉ ክንፈ ወዲ ክንፈ። ንሎሚ ሒዘልኩም ቀሪበ ዘለኹ ኣርእስቲ ብሕሉፍ ታሪኽካ ኣይትተኣሰር ትብል እያ። ነዛ ቪድዮ ኣብ ሰለስተ ዓበይቲ ነጥብታት ከፋፊለ ከቕርባ እየ። ቀዳማይ፣ ኣብ ሕሉፍ ብዝተፈጸሙ ነገራት ብተደጋጋሚ ምጥዓስን ምጭናቕን ኣብ ህይወትካ ዘኸትሎ ኣሉታዊ ሳዕቤን። ክልተ፣ ካብ ሕሉፍ ጉዕዞኻ እንታይ ክትረብሕ ትኽእል? ሰለስተ፣ ብኸመይ ብሕሉፍ ካብ ምጥዓስን ምጭናቕን ተገላጊልካ ብሩህ መጻኢ ትፈጥር? ዝብሉ ሰለስተ ዓበይትን ኣገደስትን ነጥብታት ሒዘልኩም ቀሪበ ኣለኹ። ቅድሚ ናብቲ ትሕዝቶይ ምሕላፈይ፣ ሓደ ሓደ ሕቶታት ኣለዋ፣ ኣብ የእምሮኹም ከተሰላስልወን ጽንሑ። ሓደ፣ ግዜን ኩነታትን ንድሕሪት ክምለሱ ተመኒኻ ትፈልጥ ዶ? ክልተ፣ ብሕሉፍ ታሪኽካ ጣዕሳን ሕማቕ ስምዒትን ይስምዓካ ዶ? ሰለስተ፣ ሕሉፍ ኩነታትካ ንህሉው ኣነባብራኻን ዕብየትካን ይጸልወካ ዶ? ነዞም ሕቶታትን ካልኦትን ዝምልስ ኣዝዩ ኣገዳሲ ትምህርቲ ሒዘልኩም ቀሪበ ኣለኹ። ክሳብ መጨረሻ ምሳይ ሓቢርኩም ክትጸንሑ ብኽብሪ ይዕድመኩም። ሰናይ ምክትታል። ሕራይ፣ በታ ቀዳመይቲ ነጥቢ ክጅምር። ኣብ ሕሉፍ ብዝተፈጸሙ ነገራት ብተደጋጋሚ ምጥዓስን ምጭናቕን ኣብ ህይወትካ ዘኸትሎ ኣሉታዊ ተጽዕኖ። ምናልባት ብሕሉፍ ታሪኽካ ዝቖሰልካ ወይ ሕማቕ በሰላ ዝገደፈልካ ዝተፈላለየ ፍጻሜታት ኣጋጢምካ ክኸውን ይኽእል እዩ። ንኣብነት፣ ኣብ ግዜ ቁልዕነትካ ብዙሕ ሓርጎጽጎጽ ሰጊርካ ትኸውን፣ ወይ እውን ሞት ናይ ወለዲ፣ መጻምድቲ፣ ናይ ቀረባ ስድራ ቤት፣ ጾታዊ ዓመጽ፣ ጥልመት፣ ተደጋጋሚ ስዕረት ወዘተ ክኾኑ ይኽእሉ። ብዛዕባ ኣብ ሕሉፍ ዝተፈጸሙ ነገራት ብተደጋጋሚ ምሕሳብን ምጥዓስን ስነ ኣእምራውን ኣካላውን ዕንወት የውርድ። ኣብ ኣእምሮኻ ሕማቕ በሰላ ብምሕዳር ኣብ ኣተሓሳስባኻን ጠባይካን ኣሉታዊ ተጽዕኖ ይፈጥር። ንኣብነት፣ ንስኻ ንኻልኦት ሰባት ምስ ትብድል ውሽጣዊ ዕረፍቲ ትስእን፣ ወይ እውን ካልኦት ኣብ ልዕለኻ ሕማቕ በደል ምስ ዝፍጽሙ ተበዲለ ዝብል ስምዒታት ይስምዓካ። ወይ ሕማቕ ፍጻሜ ምስ ትሓልፍ በቲ ዝሓለፍካዮ ጉዕዞ ትሓፍርን ትሽቑረርን። ብኡ ኣቢልካ ኸኣ ጭንቀት፣ ጣዕሳ፣ ምረት፣ ቂምታ፣ ቁጥዐ፣ ፍርሒ፣ እምነት ምጉዳል፣ ትሑት ርእሰ ምትእምማን ይስምዓካ። እዚ ድማ ኣብ ማሕበራዊ ህይወትካን ዝምድናታትካን ኣሉታዊ ተጽዕኖታት ይፈጥር። እንተ ደኣ ከቢድ ጥልመት ኣጋጢምካ፣ ነቲ ዘጋጠመካ ጥልመት ብቐጻሊ ኣብ ኣእምሮኻ ተመላልሶን ብዛዕባኡ ትሓስብን ትጭነቕን እንድሕር ኮንካ፣ ከም ሰብ ኣብዛ ሕጂ ዘለኻያን ንመጻእን ምስ ካልኦት ሰባት ተሓባቢርካ ተሰማሚዕኻን ክትነብር ኣይትኽእልን ኢኻ። በቲ ሕሉፍ ጉዕዞኻ ኣብ ልዕሊ ሰባት እምነት ኣጉዲልካ ኣለኻ። እምነት ዘይብሉ ጉዕዞኻ ምቁርን ዕዉትን ክኸውን ኣይክእልን። እዚ ኸኣ ኣብ ሓዳርካ፣ ምስ ቤተሰብካ፣ ምስ መሓዙትካ፣ መሳርሕትኻ፣ ኮታስ ምስቲ ትነብረሉ ሕብረተሰብ ተሳኒኻን ተሰማሚዕኻን ንኻይትነብር ዓቢ ዕንቅፋት ይኾነካ። ስለዚ ብዛዕባ ሕሉፍ ብቐጻሊ ምሕሳብን ምጭናቕን ኣብ ህይወትና ሰፍ ዘይብል ዋጋ እዩ ዘኽፍለና። እቲ ዘገርም፣ ብዛዕባ ሕሉፍ ክንሓስብን ክንጭነቕን ከለና፣ ንዝሓለፍናዮ ጉዕዞ ክንቅይሮ ንኽእል እንተንኸውን ደሓን እዩ። ክንቅይሮ ግን ኣይንኽእልን ኢና። ኣብ ሕሉፍ ምንባር ንዝሓለፈ ኩነታትና ክንድምስሶን ክንቅይሮን ኣይንኽእልን ኢና። ኣብኡ ኣይንንበር፣ ብዛዕባኡ ኣይንሕሰብ። ነቲ ዘጋጠመካ ከተዕርዮ ግን ህይወት ዕድል ትህበካ እያ። ሕጂ እንታይ ዕድል ኣሎ? ኣብ ቅድመና ሰፊሕ ዕድል ኣሎ። ነዚ ዕድል እዚ ክንጥቀመሉ እንተኾይንና ካብ ኣብ ሕሉፍ ምንባር ክንወፅእ ክንክእል ኣለና። ዝሓለፍናዮ ጉዕዞ ናይ ገዛእ ርእሱ ትምህርትን ተመክሮን ኣቕሲምና ስለ ዝኾነ ብኡ ካይተጣዓስና ሕጂ እንታይ ዕድል ኣሎ፣ ንመጻኢ ኸ እንታይ ክገብር ይኽእል ኣብ ዝብል ሓሳብ ክንጽመድ ክንክእል ኣለና። እዚ ምስ ትገብር ጥራሕ ኢኻ ከም ሰብ ክትዓቢ፣ ክትልወጥ፣ ክትሕጎስ፣ ሕልምታትካን ድሌታትካን ክውን ክትገብር እትኽእል። ብሕሉፍካ ኣይትፍራሕ፣ ኣይትሸቁረር። ንኣብነት ሓንቲ ጓል ኣንስተይቲ ብዘይ ድሌታ ጾታዊ ዓመፅ ኣጋጢምዋ ክኸውን ይኽእል። በቲ ዘጋጠማ ጾታዊ ዓመፅ ክትሓፍርን ክትሽቁረርን ኣይግባእን። ምኽንያቱ ሕሉፍ ታሪኻ ነዚ ሕጂ ዘላቶ ዝገልጽ ኣይኮነን። ብድሌታ ዘምጸቶ ዘይኮነት ብዘይ ድሌታ ዘጋጠማ ሕማቕ ታሪኽ ስለ ዝኾነ በቲ ሕማቕ ታሪኽ ክትፈርሕን ክትሽቁረርን ኣይግባኣክን። ኣብዚ ሕጂ ዘለኽዮ ቦታን ግዜን ኮንኪ ሓድሽ ታሪኽ፣ ሓድሽ ምዕራፍ ክትጅምሪ ከም ትኽእሊ ክትኣምኒ ክትኽእሊ። ኣዝዩ መሪርን ሕማቕ ታሪኽን ሓሊፍና ክንከውን ንኽእል። ካብኡ ግን እንታይ ክንጥቀም ንኽእል? ሕማቕ ጥራይ ድዩ ክህበና ዝኽእል ጽቡቕ ነገር ከለዎ ኢልካ ምፍላጥ ኣዝዩ ኣገዳሲ። ሕሉፍ ታሪኽካ ምፍላጥን ምቕባልን ንቕድሚት ንኽትጓዓዝ ኣዝዩ ሓጋዚ እዩ። ንህሉው ኩነታትካ ከተስተማቕሮን ክትግምግሞን ኣዝዩ ሓጋዚ እዩ። ስለዚ ሕሉፍ ጉዕዞኻ እንታይ ይጠቕመካ ንዝብል ሕቶ፣ ሓደ መንጠሪ ናብ ዝሓሸ መድረኽ ይጠቕመካ። ብሩህ መጻኢ ንምፍጣር ካብ ዝሓለፈ ምስግጋር ይሓትት። ኣተሓሳስባኻ ኣብ ልዕሊ ነገራት ዘለካ ኣረኣእያ ክትቕይር ይኽእለካ። ንነገራት እትህቦም ግብረ መልሲ ክትቕይሮ ይሕግዘካ። ህሉው ንምርዳእ ሕሉፍ ክትፈልጥ ኣዝዩ ኣገዳሲ እዩ። እንተ ደኣ ብኣዝዩ መሪርን ጽንኩርን ህሞት ሰጊርካ፣ ነዚ ዘለኻዮ ኩነታት ብዝግባእ ከተስተማቕሮን ክትፈልጦን ይሕግዘካ። ካብዚ ዝዓቢ ተመክሮ የለን። ንመዓር መቐረቱ ክትፈልጦ እትኽእል ንዕረ ምስ ተስተማቕሮ ጥራሕ። እንተ ደኣ መሪርን ከቢድን ጉዕዞ ሓሊፍካ፣ ነዚ ሕጂ ዘለኻዮ ህይወት ከተስተማቕሮን በቲ ዝግባእ ክትርድኦን ይሕግዘካ። ጸልማት ሓሊፍካ ብርሃን ምስ ትረክብ፣ ኣገዳስነት ናይ ብርሃን ዝያዳ ርድኣካ። መሪር ኩነታት ሰጊርካ ኣብ ጥዑም ህሞት ምስ ትበጽሕ፣ ሽዑ እዩ ዝያዳ ምቐረቱን ዕግበትን ዝህበካ። ብዙሕ ተመክሮን ፍልጠትን ስለ ዝቐሰምካ፣ ኣብ ልዕለኻ፣ ኣብ ልዕሊ ሰባት፣ ኣብ ልዕሊ ነገራት ዘለካ ኣረዳድኣ ክትቕይር ገይርካ እዩ። ካብዚ ዝዓቢ ሃብቲ ተመክሮ የለን። ካብቲ ብጽንኩር ዘይሓለፈ ሰብ ንስኻ ዝለዓለ ተመክሮ ፍልጠትን ስለ ዘለካ፣ ንህይወት ብዝግባእ ክትፈልጣን ከተስተማቕራን ዕድል ረኺብካ ኢኻ። ስለዚ ዝሓለፍካዮ ጉዕዞ ዘጣዕስ ኣይኮነን። ብዙሕ ነገር ተማሂርካሉ ኢኻ። ንህይወት ብዝግባእ ክትፈልጣን ከተስተማቕራን ሓጊዝካ እዩ። ናብ ሓድሽ ምዕራፍ፣ ናብ ሓድሽ መድረኽ ክትሰጋገር ይሕግዘካ እዩ። ካልኣይ፣ ህይወትካ ብፍልጠትን ተመክሮን ሃብታም ክትኸውን ይሕግዘካ። ምናልባት ተደጋጋሚ ውድቀት ኣጋጢምካ ክኸውን ይኽእል። ብውድቀትካ ኣይትሕፈር። ካብቲ ውድቀት ብዙሕ ነገር ተማሂርካ ኣለኻ። እቶም ኣብ ቀጻሊ ትጓናጸፎም ዓወታት ክፋል ናይዞም ኣብ ሕሉፍ ዘጋጠሙኻ ውድቀታት እዮም። ብዓይኒ ክሳራ ጥራሕ ኣይትጠምቶም። ንመጻኢ ተዓጻጻፊ ውጽኢት ወረብሓ ክህቡኻ ምዃኖም እመን። ኩሉ ዝተፈጸመ ኣብ ህይወትካ ንምኽንያት ምዃኑ እመን። ብዘይ ምኽንያት ዝኾነ ነገር ኣየጋጥምን እዩ፣ ኣይፍጠርን እዩ። እቲ ሕማቕ ትብሎ ነገር ብምኽንያት እዩ ዘጋጥመካ። ናብ ጽቡቕካ ክትቕይሮ ኸኣ ሕሰብ። ብኸመይ ናብ ረብሓይ፣ ናብ ጽቡቐይ ከውዕሎን ክቕይሮን ይኽእል ኣብ ዝብል ሓሳብ ተጸመድ። ንኣብነት፣ እንተ ደኣ ኣብ ህይወትኪ ጥልመት ኣጋጢምኪ ወይ ጥልመት ኣጋጢምካ፣ ብኡ ኣይትፍራሕ፣ ኣይትሰንብድ፣ ካብኡ ተምሃር። ኣብዛ ሕጂን መጻኢ ጉዕዞኻን ከምኡ ዓይነት ሕማቕ ጥልመት ከየጋጥመካ ክትገብሮ ዝግብኣካ ጥንቃቐታት ክትመሃር ስለ ዝሓገዘካ ብኡ ኣይትጠዓስ። ሰባት ስለ ዝጠለሙኻ ግን ንኹሎም ደቂ ሰባት ብዓይኒ ጥልመት ኣይትጠምቶም። ክንደይ እሙናት ሰባት ኣለዉ። ንሰባት ክትኣምን እንተ ደኣ ኮንካ መጀመርታ ኸኣ ንስኻ እሙን ኩን። እሙን ክትኸውን እንድሕር ኮንካ ኸኣ ነቲ ኣብ ሕሉፍ ዝተፈጸመ ጥልመት ክትርስዖ ክትኽእል ኣለካ። ካብኡ ትምህርቲ ወሲድካ ርስዓዮ። ኣብ የእምሮኻ ኣይተመላልሶ። እቲ ዝሓለፍካዮ ሕማቕ ጉዕዞ ነዚ ዘለኻዮ ኩነታት ብዝግባእ ክትርድኦን ክትፈልጦን ስለ ዝሓገዘካ ኣይከሰርካን። ንመጻኢኻ ኸኣ ብዝሓሸ መንገዲ ክትጓዓዝ ዕድል ስለ ዝፈጠረልካ ረቢሕኻ እምበር ኣይከሰርካን። ሰለስተ፣ ብኸመይ ብሕሉፍ ካብ ምጥዓስን ምጭናቕን ተገላጊልካ ዝበለጸ መጻኢ ትፈጥር ዝብልካ ሓሙሽተ ኣገደስቲ መምርሒታት ኣለዉ። ሓደ ብሓደ ክጠቕሶም እዩ። ቀዳመይቲ መምርሒት ምሕረት ምግባር እያ። ምሕረት ምግባር ግን ካበይ ዝጅምር እንተ ደኣ ኢልካኒ፣ ካብ ነብስኻ። ብዝፈጸምካዮም ዝተፈላለዩ ጌጋታት ንነብስኻ ኣይትኽሰሳን ኣይትውቀሳን። ሙሉእ ምሕረት ግበረላ። ብዝፈጸምካዮም ጌጋታት፣ ብዝሓለፍካዮም ሓርጎጽጎጽ ንነብስኻ ኣይትኾንና። ኣነ ኣይጠቅምኒ፣ ኣይረብሕኒ እንዳበልካ ብቐጻሊ ንነብስኻ ኣይትኾንና። እንተ ደኣ ኣብ ልዕሊ ካልኦት ሕማቕ በደል ፈጺምካ፣ ውሽጣዊ ሰላምን ዕረፍትን ክትረክብ፣ ነቲ ዝበደልካዮ ሰብ ይቕረታ ሕተት። ይቕረ ግበረለይ በሎ። ይቕረታ ምሕታት ምልክት ትብዓትን ንቕሓትን እዩ። እቲ ሰብ እንታይ ዓይነት ግብረ መልሲ ይህበካ ብዘየገድስ፣ ሓንሳብ ይቕረታ ምስ ሓተትካዮ ነቲ ሰብ ብዛዕባ እቲ ጉዳይ ኣይትሕሰብ። ኣብ ውሽጥኻ ዘሎ ሕማቕ ስምዒታት ጉሓፎ። ብኡ ብቐጻሊ ኣይትሕሰብ። ሰባት ኣብ ልዕለኻ ሕማቕ በደል ምስ ዝፍጽሙ፣ በቲ ዝፈጸምዎ በደል ወይ በቲ ኣብ ልዕለኻ ዘሕደርዎ ሕማቕ ተጽዕኖታት ሕንን ክትብል ኣይትንበር። እቲ ኣብ ልዕለና ዝተፈጸመ ፍጻሜ ማዕረ ክንደይ ከቢድ እዩ ብዘየገድስ፣ ነቲ ዝበደለና ኣካል ሙሉእ ብሙሉእ ካብ ልቢ ምሕረት ክንገብረሉ ክንክእል ኣለና። ሽዑ ውሽጣዊ ሰላም ክትረክብ ኢኻ። ዕረፍቲ ክስምዓካ እዩ። ብድሕሪኡ ኢኻ ዘለካ ዓቕምን ብቕዓትን ኣብ ቅድመኻ ዘለዉ ዕድላትን ክትድህስስን ክትፈልጥን ዕድል ትረክብ። ቂምታ ቀታሊ እዩ። ብውሽጥኻ ዘማስን ሕማቕ ሕማም እዩ። ክልተ፣ ብምሕረት ዝዓጸኻዮ ምዕራፍ ዳግማይ ዘይምግንጻል። እዚኣ ንብዙሓት ሰባት ተሸግር እያ። ሓንሳብ ነቲ ሰብ ምሕረት ምስ ገበርካሉ፣ ድሕሪ ብዛዕባ እቲ ኩነታት ኣይትሕሰቦ፣ ኣይትዘክሮ። ዋላ ብዝተፈላለየ ምኽንያታት ምስቲ ሰብ ምስ ትጋራጮ ወይ ካልኣይ ግፍዒ ወይ ካልኣይ በደል ምስ ዘውርደልካ፣ ነቲ ኣብ ሕሉፍ ይቕረታ ዝገበርካሉ ኣርእስቲ ኣይተልዕሎ። ነቲ ዝዓጸኻዮ ምዕራፍ ኣይትገንጽሎ። ንስኻ ደኣ ከምዚ እንዲኻ ትገብረኒ፣ ቅድሚ ሕጂስ ከምዚ እንዲኻ ገርካ፣ ነቲ ይቕረታ ዝገበርካሉ ኣርእስቲ፣ ነቲ ዝዓጸኻዮ ፋይል መሽካ ትኸፍቶ። ንስኺ ደኣ ከምዚ እንዲኺ ገርክኒ፣ ንስኻ ደኣ ከምዚ እንዲኻ ገርካኒ፣ ብቐጻሊ ከምዚ እንዲኻ፣ ኣነ ዘይስቕ ኢለ ንዓኻ እምበር፣ ከምዚ ዝበሃል ነገር ኣይሰርሕን እዩ። ይቕረታ ሓሳብ ተሂብካ፣ ቻው፣ ተደምሲሳ። ከምዚ ኣብ ሑጻ ትጽሕፍ እሞ፣ መጺኻ ድምስስ ድምስስ ተቢልካ ትድምሰስ፣ ከምኣ ኸኣ ሓንሳብን ንሓዋሩን ይቕረታ እንድሕር ሂብካ ክትድምስሳ ክትኽእል ኣለካ። ሰባት ኣብ ልዕለኻ ብዝፈጸምዎ ነገራት ትጽብጽብን ትደማምርን ኮንካ ውሽጣዊ ሰላም ትስእን፣ ዕረፍቲ የብልካን። ውሽጣዊ ሰላም ዘይብሉ ሰብ ከኣ ክሕጎስ፣ ጥዕና ክረክብ፣ ኣብ ስርሑ ዕዉት ኮይኑ ዓበይቲ ዓወታት ክጓናጸፍ ኣይክእልን። ስለዚ ዝበደለካ ሰብ ምሕረት ምስ ገበርካሉ ተመሊስካ ንዝዓጸኻዮ ፋይል ኣይትኽፈት። ሰለስተ፣ ካልኦት መን ምዃንካ ክገልጹኻ ኣይትፍቀደሎም። ምናልባት በቲ ዝሓለፍካዮ ጉዕዞ ምርኩስ ብምግባር ሰባት ንስኻ ኣይትረብሕን ኢኻ፣ ኣይትጠቅምን ኢኻ፣ ዋጋ የብልካን፣ ደንቆሮ ኢኻ፣ ትርጉም ዘይብልካ ሰብ ኢኻ፣ ወይ ዝተፈላለዩ ቃላት ተጠቒሞም ክገልጹኻ ይኽእሉ እዮም። ብቓላት ናይዞም ሰባት እዚኦም ንስኻ ክትግለጽ ፍቓደኛ ኣይትኹን። በቲ ሕሱር ቃላቶም ንነብስኻ ኣይተድንና፣ ርእስኻ ኣይተድንን፣ ውሽጥኻ ኣይተቑስል። እቲ ሕማቕን ፍንፉንን ቃላቶም ኣብ ውሽጥኻ ኣትዩ ንዓኻ ከበስብሰካ ፍቓደኛ ኣይትኹን። እቲ ሕማቕ ቃላቶም ናብኦም ይመለስ። ንዓኹም ሂበኩም ኣለኹ፣ ናባኹም ይመለስ፣ ንዓይ ዝገልጸኒ ሰብ ኣይኮነን በል። ኣነ ካበይ ከም ዝመጻኹ፣ ኣበይ ከም ዘለኹ፣ ናበይ ከም ዝጓዓዝ ዝፈልጥ ሰብ እየ። ብቓላትኩምን ብተግባራትኩምን ዝግለጽ ሰብ ኣይኮንኩን ኢልካ ብድፍረት ክትገልጸሎም ክትኽእል ኣለካ። ምስ ውሽጥኻ እውን ከምኡ ዝብል ዝርርብ ክትገብር ክትኽእል ኣለካ። በቲ ዝዛረቡኻ፣ በቲ ዝጥቀሙሎም ቃላት ርእስኻ ኣይተድንን። ሰባት ከውድቑኻ፣ ክርምሱኻ ፍቓደኛ ኣይትኹን። ንነብስኻ ከተውድቓን ከተተስኣን ትኽእል ንስኻ ባዕልኻ ኢኻ። በቲ ዝህብዎ መግለጺ ፍቓደኛ ኾንካ ንነብስኻ ኣይትለክዓያ፣ ኣይትግለጻ። እንተዘይኮነ በቲ ሰባት ዝብሉኻን ዝገልጹኻን ምስ ሕሉፍ ታሪኽካ ብምትእስሳር ትሓስብን ትጭነቕን እንተ ደኣ ኾንካ፣ ንሳቶም ዘይኮኑ ጌገኛታት ንስኻ ኢኻ። ምኽንያቱ ንነብስኻ ሓላፍነት ክትወስደላ ዘለካ ንስኻ ኢኻ። ባዕልኻ ንነብስኻ ዘየተሳእካያስ ሰባት ከተስኡኻ ኣይትጸበ። ንነብስኻ ባዕልኻ ዘየሐጎስካያን ሰላም ዘይሃብካያን ካልኦት ሰላምን ሓጎስን ክህቡኻ ኣይትጸበ። ሰባት ሕማቕ ኢኻ ክብሉኻ ከለዉ ሕማቕ ክስምዓካ እሞ ነቲ ናይ ሕሉፍ ጉዕዞኻ ብምትእስሳር እወ ኣነስ ዘይጠቅም ዘይረብሕ ሰብ እንተ ደኣ ትብል ኮንካ እቲ ጌጋ ኣባኻ እዩ። ንሕሉፍ ጌጋታትካ ምስ ህሉው ኩነታትካ ምስቲ ሰባት ዝብሉኻ ኣይተተኣሳስሮ። ሰባት ንድሕሪት ክደፍኡኻ ከለዉ እሺ ኢልካ ንድሕሪት ኣይትኺድ፣ ንቕድሚት ይኹን። ነዚ ክትገብር ዘኽእለካ ውሽጣዊ ሓይሊ ክህልወካ ክኽእል ኣለዎ። ውሽጣዊ ሓይሊ ከተጥሪ ክትኽእል ኣለካ። ኣተሓሳስባኻ ክትቕይር ክትኽእል ኣለካ። እቲ ዝሓለፍካዮ ጉዕዞ ህይወት ኣብ ኣተሓሳስባኻ ለውጢ ክትገብር ክሕግዘካ ክኽእል ኣለዎ። ኣርባዕተ፣ ጸገማትካ ክገልጸካ ኣይትፍቀድ። ንኣብነት ናይ ቁጠባ ሽግር ክህልወካ ይኽእል እዩ። ዓሚቕ ፍልጠትን ክእለትን ዘይብልካ ክትኸውን ትኽእል ኢኻ። እዚኦም ንዓኻ ዝገልጹኻ ኣይኮኑን። ናይ ቁጠባ ጸገም ስለ ዘለካ ዘይትጠቅም ዘይትረብሕ ሰብ ማለት ኣይኮነን። ሕጂ ጸገም ስለ ዘጋጠመካ ንነብስኻ ብኸምኡ ኣይትለክዓያ። ኩሉ ሰብ ምስ ሃብቱ፣ ምስ ፍልጠቱ፣ ምስ ክእለቱ ዝውለድ የለን። ሰሪሑ፣ ተማሂሩ፣ ሸቂሉ እዩ ዝኾነ ነገር ዘጥርዮ። ሎሚ የብልካን፣ ጽባሕ ኣለካ። ሎሚ ይፈለጥካን፣ ጽባሕ ትፈልጥ። ሎሚ በጻሕካዮን፣ ጽባሕ ትበጽሖ። ሎሚ ኣብ ሓርጎጽጎጽ ኣለኻ፣ ጽባሕ ብልሙጽ ክትኸይድ ኢኻ። ሎሚ ኣብ ዓቐብ ኣለኻ፣ ጽባሕ ብቁልቁልን ጎልጎልን ክትጓዓዝ ኢኻ። ህይወት ከምኡ እያ። ንጸገማት በዲኻ ከም ትወጽእ እመን። ጸገማት ንዓኻ ክኣስሩኻን ከንበርክኹኻን ፈቓደኛ ኣይትኹን። ንጸገማት ፈንጢስካ ክትወጽእ እትኽእል ዓቕምን ክእለትን ኣለካ። ጥራይ ርግእ በል፣ ህድእ ኢልካ ምስ ነብስኻ ተዘራረብ። ነዞም ኣጋጢሞምኒ ዘለዉ ጸገማት ብድሆታት ብኸመይ ክሰግሮም እኽእል? ሕጂ ኣብ ጸገም ስለ ዘለኻ፣ እዋይ ኣነ ደኣ ዘይጠቅም፣ ቀደም ከምኡ ነይረ፣ ሕጂ ከምኡ ኣለኹ፣ ንመጻኢ ከ ከምኡ እየ ኣይትበል። ብጸገማትካ እትግለጽ ዓይነት ሰብ ኣይኮንካን። ጽባሕ፣ ሎምን ጽባሕን ሓድሽ ታሪክ ክትፈጥር ትኽእል ኢኻ። ጥራይ ካይተዓለልካ፣ ተስፋ ካይቆረጽካ፣ ጸዓር፣ ተቓለስ። ጸገማት ከጋጥሙኻ ከለዉ ናይ ገዛእ ርእሶም ዕድላት ሒዞም ከም ዝመጹ ፍለጥ። ጥራይ ብኸመይ ንሽግረይ ክፈትሖ ይኽእል፣ ብኸመይ ናብ ዝሓሸ መድረኽ ክሰጋገር ይኽእል ኢልካ ሕሰብ። ንስኻ ክትገብሮን ክትበጽሖን ዘይትኽእል ነገር የለን። ምኽንያቱ ሙሉእ ብቕዓትን ዓቕምን ኣለካ። ሎሚ ዘይበጻሕካዮ ነገር ጽባሕ ክትበጽሖ ኢኻ። ሎሚ የብልካን፣ ጽባሕ ክርህወካ እዩ። ሎሚ ፍልጠትን ተመክሮን እንተጎደለካ፣ ጽባሕ ተማሂርካ ኣሎ ዝበሃል ፍልጠትን ተመክሮን ክትቀስም ትኽእል ኢኻ። ጥራሕ ተበገስ። ዘይፍትሑ ጸገማት የለውን። እዞም ሕጂ ኣጋጢሞምካ ዘለዉ ጸገማት ቅድመኻ ንብዙሓት ሰባት ኣጋጢሞሞም እዮም። ብዓወት ከኣ ወጺኦም እዮም። ንስኻ ከኣ ከምኦም ብዓወት ዘይትወጸሉ ምኽንያት የለን። ሓሙሽተ፣ ኣብ ሎሚ ንበር፣ ንጽባሕ ዝበለጸት ክትገብራ። ትማሊ ብዝተፈላለየ ምኽንያታት ከሲርካያ ክትኸውን ትኽእል ኢኻ። ትማሊ ዝኸሰርካያ ንሎሚ ብኽሳራ ኣይትድገማ። ኣብ ሎሚ ካይነበርካ ንጽባሕ ክትነብር ኣይትሕሰብ። ትማሊ ከሲርካያ፣ ሎሚ እንተኸሲርካያ፣ ጽባሕ እውን ክትኸስራ ኢኻ። ትማሊ ከሲርካ፣ ሎሚ እንተረቢሕካያ፣ ጽባሕካ ክትረብሓ ኢኻ። ሎሚ ንህይወት ብምልኣት ይነብር ዶ ኣለኹ? ከምቲ ክነብሮ ዝግብኣኒ ይነብር ዶ ኣለኹ? ናይ ጽባሕ ለውጥን ሓጎስን ብዋጋ ሎሚ ክትኸውን የብላን። ንሎሚ እንተ ደኣ ከሲርካያ፣ ጽባሕ ክትነብራ ዲኻ ኣይትነብራን ኣይትፈልጥን ኢኻ። እታ ዘላትካ ቀዳመይቲ ዕድል ሎሚ እያ። ኣብ ሎሚ ንበር። ሎሚ ክትገብሮ ዝግባእካ ነገር ግበር። ጽባሕ ሕጉስ፣ ዕዉት፣ ሰላም፣ ጥዕና ክትረክብ እንተ ደኣ ኾንካ፣ ሎሚ ክትገብሮ ዝግባእካ ነገር ግበር። ሎሚ ብምልኣት ንበር። ሎሚ ክትገብሮ ዝግባእካ ነገር ጽባሕ ክገብሮ እየ ኣይትበል። ኩሉ ኣብ ገግዚኡ ግበሮ። ጽባሕ፣ ድሕሪ ጽባሕ፣ ወይ ኣብ ከምዚ ቦታ ምስ በጻሕኩ፣ ዓዲ ምስ ቀየርኩ፣ ሃገር ምስ ቀየርኩ፣ ኣብ ከምዚ ደረጃ ምስ በጻሕኩ ክገብሮ እየ ትብል እንተ ደኣ ኾንካ፣ እዚ ንነብስኻ ምትላል ጥራሕ እዩ። ብላሽ፣ ዋላ ሓንቲ ክትገብር ኣይትኽእልን ኢኻ። ኣብ ሎሚ ኾንካ ንጽባሕ ክትፈጥራ ትኽእል ኢኻ። ንሎሚ ተዘይ ነቢርካያ ግን ንጽባሕ ክትፈጥራ ኣይትኽእልን ኢኻ። ትማሊ፣ ሎሚ፣ ጽባሕ ሰለስቲኤን ከሲርካየን ኣለኻ። ለማዓንቲ ከም ሰብ ብምልኣት ንበራ። ብዘለዉኻ ጸገማት፣ ሽግራት፣ ብዝሓለፍካዮ ጉዕዞ ንነብስኻ ሰላም ኣይትኽልኣያ። ክትዓሞ ዘለካ ስራሓት ኣብ ግዚኡ ዕመሞ። ብድሌትን ሕልምን ጥራሕ ነቲ ደሊኻዮ ዘለኻ ወይ ነቲ ክትበጽሖ ደሊኻ ዘለኻ ነገር ክትበጽሖ ኣይትኽእልን ኢኻ። ናይ ሎሚ ጻዕሪ ንጽባሕ ወሳኒት እያ። ብሕልምን ብሓሳብን ጥራሕ ኩነታትካ ክልወጥ ኣይክእልን። ክትገብሮ ዝግባእካ ነገር ግበር። መዓስ? ሕጂ ኣብታ ዘለኻዮ ቦታ። ቦታን ግዜን ምምራጽ ኣየድልየካን። ኣብታ ዘለኻ ግዜን ቦታን ህይወትካ ክትልውጥ ተበገስ። ንህይወት ብምልኣት ንበራ። ገንዘብ ስለ ዘለካ ኣይኮንካን ትሕጎስ። ፍልጠትን ተመክሮን ስለ ዝቐሰምካ ጥራሕ ኣይኮንካን ትዕወት። ኣተሓሳስባኻ ኣስተኻኽል። ናይ ኣተሓሳስባ ለውጢ ግበር። ኣተሓሳስባኻ እዩ ክትሕጎስን ዘይክትሕጎስን፣ ክትወድቕን ክትዕወትን፣ ክትጥዕን ክትሓምምን ዝገብረካ። ስለዚ ኣብዛ ሰዓት እዚኣን ኣብታ ዘለኻዮ ቦታን ኮንካ ናይ ኣተሓሳስባ ለውጢ ጌርካ ኣብ ህይወትካ ሓድሽ ምዕራፍ፣ ሓድሽ መድረኽ ክትፈጥር ተበገስ። ጽባሕ ድሕሪ ጽባሕ ኣይትበል። ንስኻ ሙሉእ ብቕዓትን ዓቕምን ኣለካ ሓድሽ ታሪኽ ክትፈጥር። ሰባት ክገብሮ ኣይክእልን እዩ ዝበሉኻ ነገር ክትገብር ትኽእል ኢኻ። ጥራሕ ተበገስ። ንነብስኻ ምናልባት ኣትሒትካ ትሓስባን ትግምታን ትኸውን። ንስኻ ዘለካ ዓቕምን ብቕዓትን ኪንኡ እዩ። ንሎሚ ካይነበርካያ ንጽባሕ ክነብራ ኣይትበል፣ ውሕስነት የብልካ። ኣብ መጨረሻ ከም መደምደሚ እትኾነና ናይ ዳን ሚልማን ጥቕሲ ኣንቢበ ክሓድገኩም እየ። The time is now. The place is here. Stay in the present. You can do nothing to change the past. And the future will never come exactly as you plan or hope for. እቲ ግዜ ሕጂ። የስ። እቲ ናይ ለውጢ ናይ ምንባርን ዕድል ሕጂ እያ። ጽባሕ ኣይትበል። ድሕር ጽባሕ፣ ኣብ ከምዚ ቦታ ምስ በጻሕኩ፣ ኣብ ከምዚ ሃገር ምስ በጻሕኩ ኣይትበል። ንህይወትካ ክትልውጣን ከተሐጉሳን ዘለካ ኣብቲ ዘለኻዮ ቦታን ሕጅን እዩ። ለውጥን ምንባርን ግዜን ቦታን ኣይመርጽን እዩ። ንነብስኻ ኣይተታልል። ኣብቲ ዘለኻዮ ቦታ ኣብዛ ሰዓት እዚኣ ህይወትካ ክትልውጥ ተበገስ። በቲ ዘለካ ጸጋ፣ በቲ ዘለካ ዓቕሚ፣ ብቕዓት ብምልኣት ንበር። ገንዘብ ስለ ዘይብልካ ጎደሎ ህይወት ኣይትንበር። ገንዘብ ኣይኮነን ሓጎስ ዝህበካ፣ ኣተሓሳስባኻ እዩ ክትሕጎስን ዘይክትሕጎስን ዝገብረካ። ብዙሓት ሚልዮነርስ ኣለዉ፣ ሓጎስ ዘይብሎም፣ ዕረፍቲ፣ ውሽጣዊ ሰላም ዘይብሎም። ሓጎስካን ምንባርካን ብመንጽር ገንዘብ ኣይትለክዓዮ። ንዝሓለፈ ንምቕያር ዋላ ሓንቲ ክትገብር ኣይትኽእልን ኢኻ። የስ፣ ኣብ ሕሉፍ ኣይትንበር። ውጻእ፣ ካብቲ ናይ ሕሉፍ ዓንኬል ውጻእ። ኣብ ሕሉፍ ንዝተፈጸሙ ነገራት ክትቕይሮምን ክትድምስሶምን ኣይትኽእልን ኢኻ። ስለዚ ክትቕይሮን ክትድምስሶን ንዘይትኽእል ነገር ግዜኻ፣ ጉልበትካ፣ ዓቕምኻ ኣይተባኽን። ኣብ ዝጠቕመካ፣ ከም ሰብ ክትዓብን ክትልወጥን ኣብ ዝሕግዘካ ነገር ኣድህብ። መጻኢኻ ድማ ልክዕ ከምቲ ዝሓሰብካዮ ወይ ተስፋ ዝገበርካዮ ፈጺሙ ኣይመጽእን እዩ። ትኽክል። ድሌታትካን ሕልምታትካን ናብ ክውንነት ክቕየሩ እንተ ደኣ ኮይኖም፣ ክትገብሮ ዝግብኣካ ነገር ምስ ትገብር ጥራሕ ኢኻ። ብተስፋን ሕልምን ዝጭበጥ ዕላማ የለን። ህይወትካ ክትቕይር፣ ከተተዓራሪ እንተ ደኣ ኾንካ፣ ተበግሶ ውሰድ። ናይ ኣተሓሳስባ ለውጢ ጌርካ ስጉምቲ ውሰድ። መዓስ? ሕጂ ኣብታ ዘለኻያ። ግብሪ ብዘይ እምነት ኮንቲ እያ። ኣሎ ዝበሃል ሓሳብ ሒዝካ ብተግባር እንተዘይሰኒኻዮ፣ ኣብቲ ክትበጽሖን ክትረኽቦን ደሊኻ ዘለኻ ነገር ክትበጽሕ ኣይትኽእልን ኢኻ። ተግባር ብዘይ ሓሳብካ ዋጋ የብላን። ኣተሓሳስባኻ እንተዘይስተኻኺልካ፣ ኣተሓሳስባኻ ብቕኑዕ መንገዲ እንተዘይ ኣንፊትካዮ፣ ዝጸዓርካ ተጸዓርካ ኣብቲ ደሊኻዮ ዘለኻ ወደብ ክትበጽሕ ኣይትኽእልን ኢኻ። ናይ ኣተሓሳስባ ለውጢ ከተተኣታቱ ክትኽእል ኣለካ። ሓደ ካብኡ ኣብ ሕሉፍ ካብ ምንባር ክትወጽእ ክትኽእል ኣለካ። ስለዚ ኣሕዋተይ፣ ነዞም ዝጠቐስናዮም ሓሙሽተ ኣገባባት ብዝግባእ እንተ ደኣ ተጠቒምናሎም፣ ካብ ሕሉፍ ምንባር ወጺና ብሩህን ትስፉውን ዝኾነ ህይወት ክንመርሕ ንኽእል ኢና። ንሎሚ ግዜ ካይወስደልኩም ኣብዚ ይኣኽለና። ኣብ መወዳእታ ነቶም ሳብስክራይብ ዘይገበርኩም ኣሕዋት፣ ፕሊስ ሳብስክራይብ ብምግባር ንህይወትኩምን ናብራኹምን ንምልዋጥ ሓይሊ ዝህቡኹም ቪድዮታት ኣብ ግዜኡ ንክትከታተሉ ብኽብሪ ይዕድመኩም። ከምኡ እውን እዚ ቪድዮ ናብ ካልኦት ተባጺሑ ኣብ ህይወቶም እወንታዊ ኣስተዋጽኦ ክገብር ላይክ፣ ሼር፣ ኮመንትስ ብምግባር ክትተሓባበሩ በዚ ኣጋጣሚ እዚ ከዘኻኽረኩም ይፈቱ። ንእትገብሩለይ ኩሉ ዓይነት ሓገዝን ምትብባዕን ካብ ልቢ የመስግን። የቐንየለይ። ኣብ ዝመጽእ ብኻልእ ኣርእስቲ ክሳብ ንራኸብ ኣብቲ ዘዘለኹሞ ፍጹም ሰላምን ጥዕናን ይምነየልኩም። ቻው፣ ሰላም ቅነ።